እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም፣ ከመይ ቀኒኹም ክቡራት ሰማዕትና? ንሎሚ ቀዳም 26 ጥሪ 2019 ዝተዳለወ ዜና ሒዝናልኩም ቀሪብና ኣለና፣ ክትከታተሉና ብኽብሪ ንዕድም። ፈለማ ኣርእስተ ዜና። ኤርትራ ስምምዕ ሰላም ምስ ኢትዮጵያ ጥራይ ዘይኮነ ውሽጣዊ ለውጥታት ክህሉ ይግባእ ኢሎም ኣባላት ፓርላማ ጀርመን። ኣባላት ሰራዊት ሓይልታት ምክልኻል ኤርትራ ንዝመጽእ 4 ዓመታት ምጥያስ ሰራዊት ከም ዘየለ ተገሊጹ። መንግስቲ ጥልያን ዝምውሎ መጽናዕቲ ምስራሕ መገዲ ባቡር ባጽዕ ኣዲስ ኣበባ ስምምዕ ምስ መንግስቲ ኢትዮጵያ ከም ዝተበጽሐ ቀዳማይ ሚኒስትር ኣብይ ኣሕመድ ገሊጹ። ዜና ብዝርዝር። ኤርትራ ስምምዕ ሰላም ምስ ኢትዮጵያ ጥራይ ዘይኮነ ውሽጣዊ ለውጥታት ክህሉ ይግባእ ኢሎም ኣባላት ፓርላማ ጀርመን። መንግስቲ ኤርትራ ስምምዕ ሰላም ምስ ኢትዮጵያ ጥራይ ዘይኮነ ኣብ ውሽጣዊ ኩነታት ሃገሩ እውን ክልውጥን ከመሓይሽን ከም ዝግባእ ኣባላት ፓርላማ ጀርመን ደጊሞም ገሊጾም። ፓርላማ ጀርመን ቡንደስታግ ብ17 ጥሪ ኣብ ዘካየዶ ኣኼባ ንስምምዕ ሰላም ኤርትራን ኢትዮጵያ ዘለዎ ደገፍ ድሕሪ ምግላጽ እዩ፣ ኣብ ውሽጣዊ ኩነታት ኤርትራ ግና ዝተቐየረ ነገር ከም ዘየለ ዘዘኻኸረ። ኣብቲ ወከልቲ ሓያሎ ሰልፍታት ዝኾኑ ኣባላት ጀርመን ዝተፈላለዩ ርእይቶታት ዝሃብሉ ኣኼባ ቡንደስታግ፣ መንግስቲ ኤርትራ ኣብ ውሽጣዊ ኩነታቱ ለውጢ ክገብር መንግስቲ ጀርመን ዝጽበዮ ምዃኑ ኣስሚሩሉ። ጀርመን ምስቲ ምግታእ ዋሕዚ ኤርትራውያን ስደተኛታት ተተሓሒዙ ንመንግስቲ ኤርትራ ልምዓታዊ ሓገዝ ንምብርካት መደብ ከም ዘለዎ ዝፍለጥ ኮይኑ፣ ኣብ ኤርትራ ዝቕጽል ዘሎ ናይ ግዜ ገደብ ዘይብሉ ሃገራዊ ኣገልግሎት ምግሃስ መሰረታዊ መሰላትን ግና ዕንቅፋት ከም ዝኾነ እዩ ዝዝረብ። ኣባላት ሰራዊት ሓይልታት ምክልኻል ኤርትራ ንዝመጽእ 4 ዓመታት ምጥያስ ሰራዊት ከም ዘየለ ተገሊጹ። ኣባላት ሰራዊት ሓይልታት ምክልኻል ኤርትራ ንዝመጽእ 4 ዓመታት ኣብ ማእቶት ክሳተፉ ምዃኖም ከም ዝተሓበሮም ምንጭታት ሬድዮ ኤረና ሓቢሮም። ኣብቲ በበይኑ እዋን ዝካየድ ዘሎ ኣኼባታት ሰራዊት ብዘይ ዝኾነ ይኹን ወሰኽ ክፍሊትን ናይ መነባብሮ ፍታሕን ንዝቕጽል 4 ዓመታት ኣገልግሎት ክቕጽል ምዃኑ እዩ ዝግለጽ ዘሎ። ከም ዝፍለጥ ድሕሪ ስምምዕ ሰላም ኤርትራን ኢትዮጵያን ሰላም እንተኾይኑ ነናብ መነባብሮና ክንፋኖ ዝብል ምዕዝምዛማት ካብ ኣባላት ሰራዊት ክስማዕ ጸኒሑ እዩ። ምንጭታትና ኣብ ዝለኣኽዎ ሓበሬታ ብተወሳኺ ኣብ ክፍለ ሰራዊት 22 ከምኡ እውን ሓይልታት ኮማንዶ ዝተመደባ ኣባል መበል 30 ዙርያ ተዓለምቲ ካብ ዝተመደበለን ኣሃዱታት ሃዲመን ናብ ስድራ ቤተን ይዕቆባ ከም ዘለዋ ገሊጾም። እተን ኣብ ክሊ ዕድመ 18 ዝርከባ ሓደስቲ ደቂ ኣንስትዮ ካብ ኣሃዱታተን ዝሃድማሉ ዘለዋ ቀንዲ ምኽንያት ኣብ ልዕሊ ደቂ ኣንስትዮ ብሓለፍተን ዝወርድ ዘሎ ጾታዊ ዓመፅ ዝተሓወሶ ግፍዕታት ብምርኣየን ምዃኑ ይግለጽ። ኣዘዝቲ ሰራዊት ናይዘን ኣሃዱታት ናብ ስድራ ቤተን ሃዲመን ዘለዋ ኣባላት ዝልእክዎ ዘለዉ ትእዛዝ ወለዲ ደቆም ከረክቡ እንተዘይኮይኑ ክእሰሩ ምዃኖም የጠንቅቑ። ኣቐድም ኣቢሉ ዓዲ ፈለስቲ ዝዓዳ ኣባል መበል 30 ዙርያ ሃገራዊ ኣገልግሎት ነቲ ካብ ሓለፍቲ ዝወረዳ ግፍዒ ብምቅዋማ ኣብ ጋሕቴላይ ኣብ ጸሓይ ብምእሳራ ዝወረዳ ናይ ጥዕና ጸገም ህይወታ ከም ዝሰኣነት ዝዝከር እዩ። መንግስቲ ጥልያን ዝምውሎ መጽናዕቲ ምስራሕ መንገዲ ባቡር ባጽዕ ኣዲስ ኣበባ ስምምዕ ምስ መንግስቲ ኢትዮጵያ ከም ዝተበጽሐ ቀዳማይ ሚኒስትር ኣብይ ኣሕመድ ገሊጹ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዳቮስ ስዊዘርላንድ ኣብ ዝካየድ ዋዕላ ቁጠባ ዓለም ወርልድ ፎሩም ንምስታፍ ከምኡ እውን ኣብ ዝተፈላለየ ሃገራት ኤውሮጳ ናይ ስራሕ ዑደት ንምፍጻም ዝሓለፈ ሰንበት ኣብ ከተማ ሮማ ኣትዩ። ምስ ቀዳማይ ሚኒስትር ጣልያን ጁሰፐ ኮንተ ድሕሪ ዝገበሮ ርክብ ኣብ ዝተገብረ ናይ ሓባር መግለጺ ቀዳማይ ሚኒስትር ኣብይ ኣሕመድ ከምዚ ኢሉ፣ ብዛዕባ ብዙሕ ኩለንተናዊ ስምምዓት ጌርና፣ ብፍላይ ካብ ባጽዕ ናብ ኣዲስ ኣበባ ዝዝርጋሕ መንገዲ ባቡር መጽናዕቲ ሙሉእ ብሙሉእ ብመንግስቲ ጣልያን ከም ዝሽፈንን እቲ ስራሕ ምስ ተጀመረ ድማ ብሓባር ክስራሕ ኣብ ስምምዕ ምብጻሕና ዓቢ ነገር እዩ ኢሉ። ኤርትራ ዘይብሉ ምስ ኤርትራ ዝተተሓሓዘ ጉዳያት ብውልቀ ናይ ኢትዮጵያ ቀዳማይ ሚኒስተር ምስ ሃገራት ዝገብሮ ስምምዓት ኤርትራውያን የተሓሳስቦም ከም ዘሎ ኣብ ማሕበራዊ መራኸቢታት ይጽሕፉ ኣለዉ። እዚ ካብ ባጽዕ ክሳብ ኣዲስ ኣበባ ዝዝርጋሕ መስመር መንገዲ ባቡር ምስ ኤርትራ ዘይሓወሰ ኢትዮጵያ ምስ መንግስቲ ጥልያን ትገብሮ ዘላ ስምምዕ ምስቲ ኣቐዲሙ ዝተገብረ ስምምዓት ብምትሕሓዝ ሕቶ ዝኾኖም ሰባት እውን ኣይተሳእኑን። ነቲ ኣብ መፋርቕ ወርሒ ነሓሰ 2018 ዶክተር ኣብይ ኣሕመድ ናብ ሕቡራት ኢማራት ዓረብ ኣብ ዝበጽሓሉ እዋን ምስ ሰበ ስልጣን ኢማራት ብዛዕባ ካብ ወደብ ዓሰብ ናብ ኣዲስ ኣበባ ዝዝርጋሕ መስመራት ነዳዲ ዝምልከት ከም ዝዘተየ ይዝከር። እቲ ርክባት ንወደባት ኤርትራ ዘጠቓልሉ ውጥናት ዝሓዘለ ኮይኑ ክነሱ ነቲ ኣብ ኤርትራ ዘሎ መንግስቲ ዝውክል ተጸዋዒ ኣብ ዘይብሉ እኳ ይካየድ እንተሃለወ ብወገን ስርዓት ኣስመራ ዛጊት ነዚ ጉዳይ ብዝምልከት ዝተዋህበ መብርሂ የለን። ናይ ሎሚ ዝተዳለወ ዜና ኣብዚ ይፍጸም። ምስ ተረፈ መደባትና ይሓድገኩም። ሰናይ ምክትታል። ኤርትራዊ ድራማ። ዝሓለፈ ጌጋታት፣ ንህውኽ ውሳነን ጉጉይ ግብረ መልስን ድሑር ባህልን ምስ ሕሉፍ ታሪኽን ተመኩሮን ምስ ማሕበራውን ፖለቲካውን ቁጠባውን ስርዓታት ተደማሚሩን ተጎዳዲሉን ነቲ ኣሉታዊ ናይ ህይወት ሒሳብ ሚዛን ማለት ባላንስ ሺት የቕርበልካ። ነቲ ሕማቕ ዘመን ከኣ ጎቲቱ የምጽኣልካ። ብግዜ ጥልያን ህዝቢ ብሓይሊ ይኹን ብድልየቱ እናተኸትበ ንሊብያ ክኸይድ ከሎ ኣብቲ ምድረ በዳ ሲናይ ነጋሪ ኣውያት ዘይብሉ ሞት ዝጠዓሙ ኤርትራውያን ኣሽሓት እዮም። ኣብቲ ግዜ እቲ በብሓደ ሰብ ወሓደ ይበሃል ነይሩ። እታ ነቶም ካብ ሞት ዘምለጡ ዓሻኽር ካብ ምጽዋዕ ናብ ኣስመራ እተምጾም ዝነበረት ጸላም ባቡር ግን ንገለ ወለዲ ሓዘን ተሰኪማ እያ ናብቲ ፎሮብያ ዝበሃል ዝነበረ መናሃርያ ባቡር እትኣቱ ዝነበረት። ሽዑ ኸኣ እዩ ባቡር መጸት ትኪ ተኸዲና ጓል ኣቦኺ ትበኪ ደኒና ዝበሃል ዝነበረ። ቅድሚኡ እውን ዘበን ኣካሒዳ ዝበሃል ዓቢ ናይ ጥሜት ዓመታት ነይሩ። እዚ ግን ሰብ ዘምጽኦ መከራ ዘይኮነስ ተፈጥሮ ዘምጽኦ ኩነታት እዩ ነይሩ። ምናልባት ብገለ ሸነኻቱ ናይ ሰብ ኣስተዋጽኦ ነይርዎ ክኸውን ይኽእል እዩ። ግን ብዓውሎማዊ መንገዲ እንተዘይኮይኑ ኣፍካ መሊእኻ እትውንጅሎ ፍሉይ ኣካል ክህሉ ኣይክእልን። ብጥንቲ እውን ኣብዚ ከባቢና ኣርዌ እተባህለ ገበል ይገዝእ ነይሩ ዝበሃል ኣፈ ታሪኽ ኣሎ። ኣብ ዓመት ሓንቲ ዝበልዓ ጎርዞ እንተዘየምጺእካሉ ኣየንብረካን እዩ። በዝን ክንድዝን ከኣ እዩ ብዘበነ ገበል ዝሃቡኻ ተቐበል እተባህለ። ግን ከኣ ተመን እኮ ተዛሪቡ እዩ። ክፍእ ውዒለ ክፍእ እንተሓደርኩ ካብ ሰብ ኣይከፍእን እየ ብምባል ኣማሪሩ። ከምዚ ክብል ከሎ ከኣ ግዝኣት ሰብ ካብ ግዝኣት ተመን ከም ዝኸፍእ ክሕብረና ስለ ዝደለየ እዩ። እዚ ኣብ ሃገርና ዘሎ ስርዓት ስለ ዝተረኣዮ ዶ ይኸውን ከምዚ ክብል እተገደደ? ኣስታት 500 ዓመት ይገብር ድማ ብጭካንኡ መወዳድርቲ ዘይነበሮ ናይ ቱርኪ መግዛእቲ ኣሕሊፍና ኢና። ኣቦታትና ንዝኾነ ግፍዒ ምሕደራ ግዝኣት ቱርክ ብምባል እዮም ዝገልጽዎ። ምናልባት ድሕሪ ቁሩብ ዓመታት እታ ግዝኣት ቱርክ እትብል ሓረግ ናብ ግዝኣት ህግደፍ እትብል ሓረግ ትልወጥ ዶ ትኸውን? እቲ ውሩይ እንግሊዛዊ ተቐናያይ ዊልያም ሼክስፒር "ዓለም መድረኽ እያ፣ ሰባት ከኣ ተዋሳእታ እዮም" ይብል። ኩልና ኣብዚ ሓጻር ዕድሜና ተዋሳእቲ ኢና። ገሌና ንሒደት ደቓይቕ ምስ ተዋሳእና ቅድመ መጋረጃ ምዕጻው ካብቲ መድረኽ ነልግስ። ገሌና ድማ ክሳዕ እቲ መጋረጃ ዝወርድ ንጸንሕ። ናይ ዓለምና ተዋስኦ ግን ተዓዛባይ የብሉን፣ ኩሉ ተዋሳኢ እዩ። ብሓጺሩ እቲ መድረኽን እቲ ዕዱምን ኮፍ ዝብለሉ ቦታን ኩሉ መድረኽ እዩ። ምናልባት ተዓዛቢ ክህሉ ይኽእል ይኸውን፣ ግን ንሱ እውን ኣብቲ ሓፈሻዊ መድረኽ ስለ ዘሎ ተዋሳኢ ካብ ምዃን ኣይሓልፍን እዩ። ኣብዚ ዓለም ኤርትራውያን ዝዋስእሉ ድራማ ይካየድ ኣሎ። እቲ ኣብ ውሽጥን ኣብ ኩርናዓት ዓለም ዘሎ ኤርትራዊ ኣብቲ ተዋስኦ ተሳታፊ እዩ። ናብዚ ኣሰቃቕን ግፍዓውን ብደም ዝጠልቀየን ድራማ ቀንዲ ተዋሳእቲ ኣባላት ናይቲ ኣብ ኤርትራ ዘሎ ስርዓት እዮም። እቲ ነቲ ተዋስኦ ዝጸሓፎ ባዕሉ እቲ ውልቀ መላኺ እዩ። ስክሪፕት ዘዳልዉ ድማ ጀነራላትን ናይ ጸጥታ ሓለፍትን ካድራትን እዮም። ክፉእ ዘመን ኣርኪቡና፣ ግን ከኣ ክንሓልፎ ዘለና መድረኽ እዩ። ኣርእስቲ ናይቲ ድራማ "ኤርትራ ናበይ" ዝብል እዩ። እቲ መጋረጃ ኣብ ሱሳታት እዩ ዝኽፈት። ቀዳማይ ግብሪ፣ ቀዳማይ ምርኢት። እቲ ውልቀ መላኺ ነቶም ሰዓብቱ መሪሕዎም ኣብ መድረኽ ይኣቱ። እቲ ድራማ ይቕጽል። ሓርነታዊ ቃልሲ ይጅምር። ህዝቢ ናብ ዓውደ ኲናት ይውሕዝ። ጸላኢ ኣረሜናዊ ግፍዕታት ይፍጽም። ዓድታትን ቁሸታትን ይነድድ። መሬት ይጉህር። ውግእ ሓድሕድ ይዝለል። ሚግ፣ ኣንቶኖቭ፣ ናፓልም፣ ጋዝ፣ ከበባ ሳሕል፣ እምቢ ያለ ሰው ጥይት አጉርሰው፣ ሽዕብ፣ ጽንዓት፣ ህዝቢ ከይተሓለለ ይቃለስ። ማርያም ጉንበት፣ ዓፋኝ፣ ወደ ገባ፣ ኣፍዓበት፣ ስርሒት ፈንቅል፣ ኣብ ዓለም ተራእዩ ዘይፈልጥ ብድሆን ተጻዋርነትን ይረአ። ውፉያትን ጀጋኑን ይቖስሉን ይስውኡን። ኣብ መጠረሽታ ጸላኢ ካብ መሬት ኤርትራ ተሰኒፉ ይስጎግ። ናጽነት ይእወጅ። ህዝቢ ደረት ዘይብሉ ሓጎስ ይገልጽ። መጋረጃ ይዕጾ። መጋረጃ ይኽፈት። ቀዳማይ ግብሪ፣ ካልኣይ ምርኢት። እቲ ውልቀ መላኺ ነቶም ሰዓብቱ መሪሕዎም ኣብቲ መድረኽ ይኣቱ። እቲ ውልቀ መላኺ ቁሩብ እተቐየረ ይመስል። ብዙሕ ዝረሸነን ዘጽነተን መራሒ፣ እከይ መንፈሱ ኣብ ኣካይድኡ የንጸባርቕ እዩ። እቶም ሰዓብቱ ድማ ናይ ምሽክንክን ምባል ባህርያት ዘርእዩ ዘለዉ ይመስሉ። ብዙሓት ብጾቶም ኣብ ሜዳ ደርብዮም እዮም መጺኦም። እቲ ህዝቢ ሓፍ ብምባል የጣቕዕ። ገለ ሰባት ግን ሕሹኽሹኽ ይብሉ። "ሕጂ ተጣቕዓ ኣለኽን፣ ደሓር ግን ክትበኽያ ኢኽን" ይብሉ። እቲ ውልቀ መላኺ ነቶም ሰዓብቱ ነቲ ቀሪብዎ ዝነበረ ኣሳእላትን ቻርትን ፖስተራትን ኣብቲ መንደቕ ክልጥፍዎ ይእዝዝ። ከምኡ ድማ ይግበር። ናይ ሲንጋፖር ኣሳእል፣ ናይ ቀጠር፣ ናይ ዱባይ፣ ናይ ሊብያ ወዘተ በብሓደ ይዝርጋሕ። መንእሰያት ባንዴራ እናንበልበሉ ተሰሪዖም ብዓቢ ሓበን እናመረሹ ይሓልፉ። ብድሕሪዚ ብውልቀ መላኽን ሰዓብቱን ናይ ምዕባለን ፕሮፓጋንዳን መዛሙር ይዝመር። ህዝቢ የጣቕዕ። ኣንስቲ እልል ይብላ። ገለ ጣቕዒትን እልልታን ግን ካብ ክሳድ ንላዕሊ እዩ። መጋረጃ ይዕጾ። ካልኣይ ግብሪ፣ ቀዳማይ ምርኢት፣ መጋረጃ ይኽፈት። ውልቀ መላኺ ንዓሻኽሩ ነቲ ኣሳእልን ቻርትን ኣውሪዶም ክቐዳድድዎን ከንድድዎን፣ ኣብ ክንድኡ ድማ ናይ ሳዋን ከባቢኣን ኣሳእል ክልጥፉ ይእዝዝ። ሎኽሎኽ በሃልቲ ሰዓብቱ ነዚ ንምግባር ግዜ ኣይወስዱን። ህዝቢ ገሊኡ ትሒም ትሒም ይብል፣ ገሊኡ የጣቕዕ፣ ኣንስቲ ድማ እልል ይብላ። ገለ ካብቶም ኣብ ትያትር ዘለዉ ሰባት ቋም ቋም ዝብል ድምጺ የስምዑ። ዓሻኽር ውልቀ መላኺ ነዚ ምስ ሰምዑ ልቦም ይምሎቕ። ገሊኦም ግን ነቲ ህዝቢ ብምድጋፍ ኣራእሶም ይንቕንቑ። ውልቀ መላኺ ካብቲ መድረኽ ኮደብ ኮደብ እናበለ ንግዚኡ ይወጽእ። መጋረጃ ይዕጾ። ሳልሳይ ግብሪ፣ ቀዳማይ ምርኢት፣ መጋረጃ ንኽኽፈት ይድንጒ። ካብ ህዝቢ ፋጻን ፊስካን ኮርማሕማሕን ይስማዕ። ሓደ ካብቶም ዓሻኽር ኣብ ቅድሚ እቲ ዘይተኸፍተ መጋረጃ ደው ኢሉ፣ "ሓንሳእ፣ ሓንሳእ ተዓገሱና ደቂ ሸራ" ይብል። ጸርፍን ዘለፋን ናይ ሓለፍትን ካድረታትን ሕላገት እዩ። ጸኒሑ ድማ፣ "ዘሐጉስ ዜና" ብምባል፣ "ብኽቡር ፕረዚደንት ኩሉ መንእሰይ ናብ ሳዋ ክወርድ ይዕደም ኣሎ" ዝብል ድቦላ ዝኾነ ሓበሬታ ይስንዱ። መጋረጃ ይዕጾ። መጋረጃ ይኽፈት። ቁሩብ ጸኒሑ ውልቀ መላኺ ኣብ መድረኽ ይኣቱ። ካብቶም ኣቐዲሞም ምስኡ ዝነበሩ ሰዓብቱ ሕጂ የለዉን። እዞም ሕጂ ምስኡ ዘለዉ ድማ መብዛሕትኦም ናይ ወተሃደር ክዳን ዝለበሱ እዮም። ገለ ሰባት ካብቲ ትያትር ሰላሕ ኢሎም ክወጹ ይጅምሩ። ኣብቲ መናድቕ መድረኽ ናይ በረኻታትን ታንክታትን ስእልታት፣ ዶባት ዘርኢ ካርታታት ይዝርጋሕ። ካብን ናብን ውድብ ሕቡራት ሃገራት ቴለግራማትን ደብዳቤታትን ይመጽእን ይለኣኽን። ነፈርቲ ጸላኢ ልዕሊ እቲ ትያትር ይበራ። ውልቀ መላኺ ይዕገርገር። ድምጺ ቦምባታት ይስማዕ። "ክሕደት ይሽትተኒ ኣሎ" ይብል ውልቀ መላኺ። ምእሳርን ምድጓንን ይካየድ። ብዙሓት ሰባት ነቲ ትያትር ገዲፎም ይወጹ። እቲ ድራማ ኣብ ምውድኡ እዩ። እቲ ምውጻእ ይቕጽል። መጋረጃ ይዕጾ። ሳልሳይ ግብርን መወዳእታ ምርኢትን። መጋረጃ ኣይኽፈትን። ህዝቢ ብዓቕሊ ይጽበ። ድምጺ ዝገላበጥ ባሕሪ፣ ናይ ዝጥሕሉ ድምጺ ኣውያት፣ መርድእን ብኽያትን ድሕሪ መጋረጃ ገልጠምጠም ይስማዕ። ቆየቋን ባእስን። "ክትርእያ ኢኽን፣ ነዛ ሃገር ከም ሶማል ገይረ እንተዘይገዲፈያ" ዝብል ናይ ውልቀ መላኺ ድምጺ ብድሕሪ መጋረጃ ይስማዕ። ህዝቢ ብምቁጣዕ ካብ መናብሩ ይለዓል። ኣብ ደገ ዝነበረ ተዓዛቢ ድማ ይሕወሶ። ናብቲ መድረኽ ድማ ይውሕዝ። ነቲ መጋረጃ ሓዊ ይእትውሉ። ነቶም ኣብኡ ዝነበሩ ኩሎም ተዋሳእቲ ድማ ይሕዞም። ኣሲሩ ድማ ንደገ የውጽኦም። ሽዑ ካብቲ መጉልሕ ድምጺ፣ "እምበኣር እቲ ንዓመታት ንኤርትራ ዘዕነዋን ንህዝባ ዘሳቐያን ዘዋረዳን ንኣእምሮ መንእሰያታ ዘባላሸወን ኣርዌ ተታሒዙ እዩ" ዝብል ድምጺ ይፍኖ። "ኣጋግዩና እዩ እዚ እኩይ መራሒ፣ በጃኹም መሃሩና" ዝብል ድምጺ ካብቶም ምሽክንክን ዝብሉ ናይቲ ስርዓት ኣባላት ይስማዕ። "ኣይበልናንዶ፣ ኣይበልናንዶ" ዝብል ሙዚቃ ድማ ካብቲ ናይ ትያትር መጉልሒ ድምጺ ይቃላሕ። ጸሓፊ ኣማኑኤል ሳህለ። ትጽቢትኪ ነይሩ የዕጽምቲ ደቅኺ ነኺሱ። ኣንጻር ባህግኺ ግን ጸላምኪ ደሚቑ፣ መለሳ ዘይብሉ መከራ ሃገረይ፣ ኣየ፣ ሃገረይ። ሕብእኺ ተሰሪቑ፣ ብሙታት ረሲኣ፣ ተኾሊፍኪ ስኢንክዮ። ፎርቶ፣ ቅያ እምበር ሰሪሓ ወያ ፎርቶ፣ ጅግና ሰራዊትና ክላ ደሓን እቶ። ዓብሊሉ እዩ ኩሉ ዓቢ ምስ ንእሽቶ፣ ቁልዒ ናይ ሓርነት ወሊዓቶ፣ ዓቢ ታሪኽ ፈጺማ ዝዝንቶ፣ ብትርጉም ኮነ ብትሕዝቶ፣ ድምጺ ጥይት ኣዳል ዳግማይ ኣስሚዓቶ፣ ጋህሲ ህግደፍ ኣስፊሕና ክንኩዕቶ። ንህግደፍ ደጊም ጸልሚታቶ፣ ክንደይ ጅግና ነይሩ ዝሓርበቶ፣ በየን ከም ዝውጻእ በየን ከም ዝእቶ፣ ኣብ ውሽጡ ከለዉ ዓቢ ሕቶ፣ ንፋስ ዓመጽ መጺኡ እናዓመቶ፣ ክጋደል እዩ ጸኒሑ መንገዲ ክኸፍቶ። ናይ እዝኒ በዚሑ ዝሕሱ ክፍቶ፣ ልኡኽ ናይ ህግደፍ ንፋስ ዘራጊቶ። ኩሉ ከም ምጅማር መወዳእታ ኣላቶ፣ ዝተበገሰ ሓፋሽ መን እሞ ክዓግቶ፣ በሎኽ ኢሉ ወጺኡ ከይሓርበቶ። ግን ጽቡቕ ከተምጽእ መሰናኽል ኣሎ፣ ሓርጎጽጎጽ ኣለዎ ታንኪ ዘይትኽእሎ፣ ስርዓት በላዕቲ ሰብ ሰይጣን ዝተኸሎ፣ ኩሉ እዩ ክገብር እቲ ዝከኣሎ፣ ቃልስና ከበርዕን ንህዝቢ ክድህሎ፣ ጀጋኑ ከጸልም ክቐብእ ጸለሎ፣ ታሪኽ ግን ታሪኹ የለን ዝፍንቅሎ። ሕጂ እውን ኣሎ ዋጋ ዝተኸፍሎ፣ ከም ሞባእ ንርኣዮ ኩሉ ንቀበሎ፣ ኢድ ንኢድ ንተሓሓዝ ንሽጎም ነልዕሎ፣ ብሓባር ንበገስ ናብዚ ሓድሽ ንቕሎ። ብስራት ፎርቶ ሰሚዐ ተሓቢነ፣ በቲ ሓደ ወገን መሪር እየ ሓዚነ፣ ሓያል ጅግና ኣሎ ህይወት ዝሰኣነ። ተፈራሪቑኒ ኣዝየ ኣስተንቲነ፣ ኣይኮንኩን ክቑዝም ርእሲ ኣድኒነ፣ ቃልሰይ ንኸዕዝዝ ብናህሪ ወሲነ። ወዲ ዓሊ፣ ስዒድ ዓሊ፣ እምኒ ተተርኢሱ ሓመድ ተነጺፉ፣ ናጽነት ከምጽእ ንእስነቱ ኣሕሊፉ፣ ዓዲ ዝኣተወ መግዛእቲ ሰኒፉ፣ ዕድለኛ ኮይኑ ብህይወት ተሪፉ። ብድሕሪኡ ግና ብዙሓት ገዲፉ፣ መስገደል ኣሕሊፎም ከየዕረፉ፣ መብጽዕኦም ምስ ረኣየ ተዓንቂፉ፣ ይገልጾ ነይሩ እዩ ዓው ኢሉ ብኣፉ። ገለ ንኽገብር ግን ነብሱ ነቒፉ፣ ንፎርቶ ደየበ ተሃንፊፉ፣ ንዳግማይ ሓርነት ኣብኣ ተኾሊፉ። ወዲ ዓሊ ኣብ ፎርቶ ደይቡ ተኺሉ ሓወልቲ፣ ቲቪ ተቖጻጺሩ ምስ ህዝቡ ክዝቲ፣ ኣይ ስብእነት ወይ ኣይ ስልቲ። ምስ ተጠልመ ብገለ መራሕቲ፣ ምስ ተኸበበ እቶም መንጠልሓቕቲ፣ ወሲድዋ እታ ተባዕ ስጉምቲ። ምስ ኣውደቖም ነቶም ከሓድቲ፣ ንሱ እውን ወሲኑ ጥይቱ ክሰቲ። ወዲ ዓሊ፣ ብኸመይ ክገልጸካ ጅግና ወዲ ዓሊ፣ ሓወልቲ ተኺልካ ፈጺሙ ዘይበሊ፣ ሰብኣይ ሰብኡት ንህዝቡ ዝሓሊ፣ ቆራጽ ኔርካ በሊሕ መስተውዓሊ፣ ፈታውን ጸላኢን ቀልጢፉ ዘለሊ፣ ታንኪ መዳፍዑ ብትብዓት ዝኣሊ፣ ወዲ ዓባይ ሳሕል ጽሩይ ተኽሊ፣ ንህዝብኻ ገዲፍካሉ ጠሊ፣ ረብና ይቀበለካ ጅግና ተጋዳሊ። ወዲ ዓሊ፣ ከቢድ ብረት ካብታ እግሪ ተኽላ፣ ኣብታ ሰፈር ጽንዓት ኣብ ጎላጉል ዓላ፣ ወዲ 45 ወዲ ሓሰበላ፣ ሓንቲ ሓይሊ እንድያ ብደቡብ ነቒላ፣ ወዲ ክብርኤል ተዝህሉ ባዕሉ እኳ ምበላ፣ ሰልቺና ከይበልኩም ተዘይትደኽሙላ፣ ደርማዝ መከናይዝ ምኾነት ዶ ባዕላ? ኣቲ የዋህ መሬት፣ ኣቲ የዋህ መሬት፣ ፍለጢ ደቅኺ፣ ጥዑይን ክርዳዱን ፍለዪ ባዕልኺ። ኣብ ክንዲ ዓበስኪ ክንደይ ተጋጊኺ፣ ክንደይ ቅያ እንከሎ ኣብ ውሽጢ ከርስኺ፣ መን እዩ ዝጎየየ ክመልስ ክብርኺ? መን እዩ ተሓቢኡ ዝሽቅጥ ብኣኺ? ክፈትልና ኣፍኪ ደጊም ሓደራኺ። ወዲ ዓሊ፣ ወዲ ዓሊ፣ ስዒድ ዓሊ፣ ኣባ ጥረግ ጅግና፣ ሰራሒ ተኣምራት፣ ሰውራ ካብ ዘፍረዮም ኣዝዮም ህጡራት፣ ደቂ ሓንቲ መሬት፣ ደቂ ሓንቲ ግራት። ቅያኹም ብዙሕ እዩ ከምዚ ዓይኒ ዓራት፣ ሰላሕታ ወሲኽካ ሽዱሽተ ወራራት፣ ከመይ ሓሊፍኩሞ ኩሉ መዋጥራት፣ ክንደይ ኮሎ ተሓብኤ ምስጢራት። ወዲ ዓሊ፣ ወዲ ዓሊ፣ ሓበን ኤርትራ ኢኻ። ኣታ ሰራሕ ቅያ፣ እታ ዓባይ ኮኾብና ኣዲስ ኣበባ ከመይ ነይሩ ጉያ? መዳፍዕኻ ኣምሪሕካ መሬት ኢትዮጵያ፣ ኣብ ዘይትፈልጦ መሬት ብውሱን ስለያ። ሕፉን ሓውኻ ኣሎ ኩላ ዝረኣያ፣ ብትብዓት ብጽንዓት ኩላ ሰጊርካያ። ከቢድ ነገር የለን ዕላማ እንተልያ። ወዲ ዓሊ፣ ኣታ ወዲ ዓሊ፣ ጎይኻላ ኢኻ ንኤርትራ ዓባይ። ኣብቲ ናይ ትማሊ ኹናት ናይ በዓል ከያሹ ህባይ፣ ብዊንቱ ዝወልዖ እቲ ኢሳያስ ድርባይ፣ ግንባር ዛላምበሳ ክትቁርምድ ንኣባይ፣ ድፋዕ እግሪ መኸል፣ ግንባር ዕናጉባይ፣ ኢድ ብኢድ እንከሎ ብቦምባ ኣደራባይ፣ ኩሉ ሓሊፍካዮ ስዒድ ጎይታ ጠባይ። ወዲ ዓሊ፣ ጉጅለ ህግደፍ ወይ ዝጉዳመኛ፣ ብኽልተ ኣእጋሮም ዝኸዱ እኩባት መጥዓኛ፣ ብዘይ ቅዋም ዝኸዱ ብዘይ ዳኛ፣ ቀቢሮምኻ ዶ መቓብር ሓርበኛ? ታሪኽካ ኣንቢቦሞ ዶ ብዓረብ ትግርኛ? እንታይ ኮን ደኣ በሉ ሰብ ረሻሽ ታንከኛ? መን ኢኻ ክኸውን ድሕሬኻ ተረኛ? ክንደይ ጅግና ከሎ ብውሽጡ ሓቀኛ፣ ዕድል ዝሰኣነ ብዙሕ እዩ ሓቦኛ። ሓቂ ክትስዕር እያ ክምኮት ደመኛ፣ ነባሪዩ ክብርኻ ክብሪ ናይ ሓርበኛ። ክብርን ሞጎስን ንወዲ ዓሊ። ተንኮል ተተርኢሶም፣ ምቹው ድቃስ ደቂሶም፣ እጆ ሕልሞም ከተግብሩ ፈሪዶም ሎሚ ብልዒ ሃገረይ ንብዓት ውሕጅ ኮይኑ፣ መረብ ክትጽበብ ናይ ኢዶም ክረኽቡ መሬት ክምውት ኮይኑ፣ ኢዱ ክውሕጦ። መስጣኑ ደምና መዓት ወርዶ፣ ላላላላሎ። ሎሚ የለን፣ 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 የለን። ይምሰል ዕልልታ ኣብዚ ግዜ ጥፍኣት፣ ግዜ ዝንታ። ሃገረይ ኣዋጅ በል ህጹጽ መጸዋዕታ፣ መንከ ከይጭክን ዓድና ብዕረታ። ሃገረይ ኣዋጅ በሊ ህጹጽ መጸዋዕታ፣ መንከ ከይጭክን ወላዲቱ ብዕረታ። ሃገረይ ተጸበቒ፣ ሎሚ ተረዳኢ ክትረኺ ሰማዒ፣ ምንክብኻብ ዋና መዘንግዒ፣ ርሓቕ ውለዲ ደቅኺ። ይኣክል ባስቕታ ዋየ፣ ሎሚ ዝድፋዕ ሃገረይ፣ ብኣኽን ደቅኽን ዋየ፣ እናተገብረት ሃገረይ፣ ብምጽዋር ስቓይኪ ዋየ፣ ቃንዛኺ ከይርሳዕ ማማየ፣ ሎሚ ነቲ ሃገረይ ዋየ፣ ሎሚ ደም ዝንባዕ ማማየ። ጉራምራ ከብድኺ ዝወለዶ፣ ኣይተሳነሮ ዘለኽዮ ዘይትወጦ፣ ቃንዛኺ ሓቢርኪ ክትሰትርዮ፣ ሰፈርኪ ደሴት ሰላም ትመስልዮ ሃገረይ፣ ደሴት ሰላም ሰፈር ፍትሒ ትመስልዮ። ነቢዕኪ ልቦም ስበርዮ ማማየ፣ ነቢዕኪ ልቦም። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።